ዝኸበርኩም ኣፍቀርቲ ስፖርት፣ ቢንያም ግርማይ ዕዉት ሳልሳይ መድረኽ ዙር ጋቦን ኮይኑ። ኣብዚ ሎሚ ሳልሳይ መድረኽ ዙር ጋቦን ኣብ ተሰላሰለሉ ቅድድም ብሽክሌታ፣ ቢንያም ግርማይ ንሓያላትን ምኩራትን ተቐዳደምቲ ኣብ ቅጽበታዊ ውድድር ብምርታዕ ጋማ ዓወት ኣሲሩ። ሎሚ ተቐዳደምቲ ካብ ሎኮኒ ተበጊሶም ኣብ ፍራንቸቪለ ተዛዘመ ናይ 98 ኪሎ ሜትር ውድድር ከካይዱ እንከለዉ፣ ካብ ፈለማ ብሓያል ናህሪ ዝጀመረ ውድድር ኮይኑ፣ ኣብ ከባቢ 10 ኪሎ ሜትር ናይ ዝሓለፈ ዓመት ዕዉት ውድድር ዙር ጋቦን ሩዋንዳዊ ጆሴፍ ኣሮርያ ምስ ሄኖክ ሙሉብርሃን ብምህዳም መሪሕነት ብምሓዝ ነቲ ውድድር ክቕልስዎ ጀመሩ። ኣብ መበል 30 ኪሎ ሜትር ናይቲ ውድድር ንዓባይ ጉጅለ ናይ ልዕሊ 2 ደቓይቕ ፍልልይ ኣንጺፎም ብሓያል ናህሪ ጉዕዞኦም ይቕጽሉ ነበሩ። ኣካይድኦም ዘየቕሰና ዓባይ ጉጅለ ኣብ መበል 37 ኪሎ ሜትር ኣብ ሓጺር ግዜ ፍጥነታ ብምውሳኽ ንኣሮርያን ንሄኖክን ከተርክቦም ከላ ኣይጸንሑን። ኤርትራዊ መትከል እዮብን ኢትዮጵያዊ ተመስገን ብሩ፣ ኣልጄርያዊ በን የሱፍ፣ ካሜሩናዊ ክሎቪስ ካምዞንግ፣ ተቐዳዳማይ ክለብ ፕሮ ቻት ዛይድ ጁልየስ ብምዃን መራሒነት ጉጅለ ብምፍጣር ኣብ ብቁሩብ ፍልልይ እናግፍሑ መሪሕነት ሓዙ። ነዞም ሓሙሽተ ተቐዳደምቲ ዝሓዘት መራሒት ጉጅለ ጸወታ ክዛዘም 30 ኪሎ ሜትር ክተርፎ እንከሎ ናይ ልዕሊ 1 ደቂቕ ፍልልይ ኣንጺፎም እኳ እንተነበሩ፣ ደቂ ጋንታ ናይቲ ኣብ ናይ ግዜ ውድድር ብጫ ማልያ ለቢሱ ዝርከብ ቦኒፋዝዮ እቲ ጉዳይ ዘየዋጽእን ኣንጻር ረብሕኦም ብምንባሩ ንዓባይ ጉጅለ ክውጥጥዋ ተራእዩ። ውድድር ክዛዘም ከባቢ 10 ኪሎ ሜትር ምስ ተረፎ ግን መራሒት ጉጅለ ነቶም ሃዲሞም ዝነበሩ ሓሙሽተ ተቐዳደምቲ ኣባላ ገበረቶም። ኣብ መወዳእታ እቲ ውድድር ብቅጽበታዊ ውድድር ክዛዘም ምዃኑን እቲ ሕቶ መን ይዕወት ዝብል ነበረ። ዝሓለፈ ክልተ መድረኻት ዘመዝገበ ኢጣልያዊ ቦኒፋዝዮ ዶ ወይስ እቲ ኣብ 11 መድረኻት ቱር ዲ ፍራንስ ዓወት ዘመዝገበ ክኢላ ቅጽበታዊ ውድድር ጀርመናዊ ኣንድሬ ግሪፐል ወይሲ ፈረንሳዊ ሎረንዞ ማንዚኒ? ኣፍቀርቲ ቅድድም ብሽክሌታ ሓያል ህልኽ ዝህልዎ ቅጽበታዊ ውድድር ብሃንቀውታ ተጸበዩ። እቲ ውጽኢት ዘይከም ትጽቢት ብዙሓት ኮይኑ፣ ኤርትራዊ መንእሰይ ተቐዳዳማይ ቢንያም ግርማይ ሓደ ቅያ ሰሪሑ፣ ንብሉጻት ዓቢ ተመክሮ ዘለዎምን ቦላቲስታን ብምስዓር ዕዉት ሳልሳይ መድረኽ ኮይኑ ኣሎ። ኣልጄርያዊ ዮሴፍ ረጉጊ ካልኣይ፣ ኢጣልያዊ ኒኮሎ ቦኒፋዚዮ ሳልሳይ፣ ፈረንሳዊ ማንዚኒ ሎሬንዞ ራብዓይ፣ ኣንድሬ ግሬፐል ሓምሻይ፣ ሄኖክ ሙሉብርሃን ሻሙናይ፣ ሲራክ ተስፎ መበል 11፣ ኣሮን ደብረጽዮን መበል 14፣ መትከል ኢዮብ መበል 16፣ ዳንኤል ተኽለሃይማኖት መበል 17 ብምዃን ግዜ ከይከሰሩ ውድድሮም ፈጺሞሞ። ኣብ ናይ ግዜ ውድድር ብጫ ማልያ ቦኒፋዚዮ ብ9 ሰዓትን 22 ደቂቕን 31 ካልኢትን መሪሕነት ክሕዝ ከሎ፣ ኤርትራዊ ሲራክ ተስፎም 13 ካልኢት ድሒሩ መበል ካልኣይ ደረጃ፣ 14 ካልኢት ምድሓር ኣንድሬ ግሪፐል ሳልሳይ ደረጃ ብምሓዝ ቀዳሞት ሰለስተ ኮይኖም ኣብ ምምራሕ ይርከቡ። ብዘይካዚ መትከል ኢዮብ 19 ካልኢት ድሒሩ ደረጅኡ ካብ 14 ናብ ሻብዓይ ክብ ከብሎ እንከሎ፣ ሄኖክ ሙሉብርሃን ብወገኑ 21 ካልኢት ድሒሩ ደረጅኡ ካብ መበል 13 ናብ ሻሙናይ ክብ ከብሎ እንከሎ፣ ዳንኤል ተኽለሃይማኖት ምስ ናይ ሄኖክ ተመሳሳሊ ግዜ ኣመዝጊቡ መበል ታሽዓይ ደረጃ ብምሓዝ ኣርባዕተ ኤርትራውያን ተቐዳደምቲ ምስ ቀዳሞት 10 ተሰሪዖም። ብዘይካዚ ኣሮን ደብረጽዮን ብ24 ካልኢት ድሒሩ ደረጅኡ ካብ መበል 19 ናብ መበል 14 ክብ ከብሎ እንከሎ፣ ሎሚ ፍሉይ ዓወት ዘመዝገበ ቢንያም ግርማይ ኣብ ካልኣይ መድረኽ ግዜ ብምኽሳሩ ብ54 ደቂቕን 32 ካልኢትን ድሒሩ መበል 75 ደረጃ ተሰሪዑ ንተወሳኺ ናይ መድረኽ ዓወት ከመዝግብ ትጽቢት ይግበረሉ። ኣብ ናይ ነጥቢ ውድድር ቀጠልያ ማልያው ኒኮሎ ቦኒፋዚዮ ካብ ክለብ ዲሬክት ኢነርጂ ብ85 ነጥቢ ኣብ መሪሕነት ይርከብ። ኣንድረ ግሪፐል ብ73 ነጥቢ ካልኣይ፣ ኣልጄርያዊ ዮሴፍ ረጉጊ ብ69 ነጥቢ ሳልሳይ ደረጃ ብምሓዝ ቀዳሞት ሰለስተ ኮይኖም ኣለዉ። ሄኖክ ሙሉብርሃን 40 ነጥቢ ኣዋህሊሉ መበል ሻብዓይ ደረጃ ክስራዕ እንከሎ፣ ኣብ ናይ ሎሚ ዓወቱ 30 ነጥቢ ዝረኸበ ቢንያም መበል ታሽዓይ ደረጃ፣ 26 ነጥቢ ዘዋህለለ መትከል ኢዮብ መበል 11፣ ሲራክ ተስፎም ብ21 ነጥቢ መበል 13፣ ኣሮን ደብረጽዮን ብ14 ነጥቢ መበል 16፣ ዳንኤል ተኽለሃይማኖት ድማ ብ7 ነጥቢ ኣዋህሊሉ መበል 27 ደረጃ ተሰሪዖም ኣለዉ። ኣብ ውድድር ዓቐብ ሲራክ ተስፎም 16 ነጥቢ ምህላል ማልያ ኣንበሳ ዓቐብ ኣብ ዝባኑ ትርከብ። ዮሴፍ ረጉጊ ብ8 ነጥቢ ካልኣይ፣ ደቡብ ኣፍሪቃዊ ጁልየስ ጃይድ ብ6 ነጥቢ ኣብ ሳልሳይ ደረጃ ሰሪዖም ይርከቡ። ሄኖክ ሙሉብርሃን ብ5 ነጥቢ ኣብ መበል ሓምሻይ ደረጃ ክስራዕ እንከሎ፣ መትከልን ኣሮን ብተመሳሳሊ 3 ነጥቢ ኣዋህሊሎም መበል 11ን 12ን ደረጃ ተሰሪዖም ኣለዉ። ብዘይካዚ ሲራክ ተስፎም ብሉጽ ኣፍሪቃዊ ተቐዳዳማይ ብምዃን መሪሕ ምህላው ይፍለጥ። ኣብ ናይ ጻዕዳ ማልያ ብሉጽ መንእሰይ ተቐዳዳማይ ሩዋንዳዊ ዲዲየር ሙያንዛ ብ9 ሰዓትን 22 ደቂቕን 48 ካልኢትን መሪሕነት ክሕዝ ከሎ፣ ሄኖክ ሙሉብርሃን ብ4 ካልኢት ምድሓር ካልኣይ፣ ኢትዮጵያዊ ሬድዋን ኢብራሂም ብ11 ካልኢት ድሒሩ ሳልሳይ ብምዃን ቀዳሞት ሰለስተ ኮይኖም እመርሑ ኣለዉ። ብደረጃ ጋንታ ምስ ንርኢ፣ ክለብ ዲሬክት ኢነርጂ ብ28 ሰዓትን 8 ደቂቕን 45 ካልኢትን ቀዳመይቲ ኮይና ክትመርሕ እንከላ፣ ብተመሳሳሊ ግዜ ካልኣይ ደረጃ ሒዛ ትርከብ ድማ ሃገራዊት ጋንታ ኤርትራ ክትከውን ከላ፣ ፈረንሳዊት ክለብ ቫይታል ኮንሰፕት 10 ካልኢት ድሒራ ኣብ ሳልሳይ ደረጃ ትርከብ። ናይ ጽባሕ ናይ ራብዓይ መድረኽ ውድድር ቀዳደምቲ ካብ ሚትዚግ ተበጊሶም ኣብ ኦየም ዝዛዘም ናይ 120 ኪሎ ሜተር ውድድር ይጽበዮም ኣሎ። ብወገን ሲኔማ ሰመረ ንዕዉት መድረኽ ቢንያም ግርማይ ዮሃና እናበልና፣ ብሓፈሻ ንኹሎም ተቐዳደምትና ጽቡቕ ዕድል እናተመነና ሰናይ ምንዮትና ንገልጽ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።